Akkam jirtu? ብልቦና ይኹን ብካልቸር ሃብታም ስለ ሕብረተሰብን ሃገርን ዘለና ሲ። እዞም ሰባት እዚኦም ሕጂ ብዲኤንኤ ይመርመሩልና መሓሪ። ያራዳ ልጅ እንደዛ ነው የምንለው። ሎቕማጽ መደናገሪ መን ምዃኑ ዘይፍለጥ። ኣስላማይ ፍቕሪ ይሕዞን እዩ፣ ሓቀይ? እሺ። እቲ ትዛረቦ ዘለኻ ዘረባ እንዳፈለጥካዮ እንተትዛረቦ ብጣዕሚ ይላገጸልና ነይሩ ደብረጽዮን፣ ሪያሊቲ ክነግረካ። ተዛሪቦ ይኽእል፣ ሰሪሖ ይኽእል ሰባት። በቃ ሓደ ሰብ እንድሕር ደኣ ኣተሓሳስብኡ እንተወዲኡ እሞ ስታክ ተገይሩ ንሓንቲ ነገር ክጥምት እንተጀሚሩ በቃ ተወዲኡ እኮ እዩ። ሕጂ እንታይ ግበር ኢኹም ትብልዎ ነቲ ሰብኣይ ባ? እንታይ ግበር ትብልዎ? ከተጠያቂነት ለመሸሽ ከኢትዮጵያ ሊኮበልሉ ነው በሚል መታገዳቸው ተሰምቷል። ካብኡ ናህና ምብላዕ እየ፣ ከምዚ እየ፣ ገለምታት እየ፣ ገዛ ክርኢ ከለዉ ጥንክር እናበሉ መፂኦም። ዘርእሰናይ ዓድኻ ክትኣቱ ህዝቢ ኤርትራ ጽዋዓካ ኣሎ። ዘርእሰናይ እንታይ ኣሚኑ ክመጽእ? እንታይ ኣሚኑ ክመጽእ? በፍጹም ማንም ሰብ ኣይኣምንን ኣብ ህይወተይ። ኣነ ማንም በቃ የለን። ኣነስ ኣብ ጀርመን ኣለኹ። ካብዚ ገነትስ ናብ ሰሃራ ክትብሉኒ ኣለኹም ማለት እኮ እዩ። ኣቶም ህዝቢ እንታይ ኢና ጌርናኩም? ብቻ ኤርትራዊ ግበረኒ፣ ብቻኻ ባጽዕ ከይደ ዓሳ ክበልዕ። ኣታ ኣለኹም ዶ ጎረቤት ኣታ? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዶ? እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ኣቢልና ተራኺብና ኣለና። እሺ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዞም መደባት እዚኣቶም ሓደሽቲ ኮይንኩም ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ኩም ሳብስክራይብ ስለ ትገብሩ ብጣዕሚ ብጣዕሚ እየ ዘመስግን። መብዛሕትኹም ማለት እዩ ርእይቶታትኩም ጽሒፍኩምለይ ትኸዱ ኢኹም። ብጣዕሚ ሃነጽቲ ዝኾኑ ርእይቶታት እዮም ድማ ማለት እዩ። ስለዚ ናብቶም ርእይቶታት ሒዘኩም ክሰግር እየ። ዋር ክራይም ተፈጺሙ ክኸውን ይኽእል እዩ። ጀኖሳይድ ዝበሃል ግን ብፍጹም ኣይነበረን። ዋር ክራይም ዝበሃል ልክዕ ጸላኢኻ ኣብ ማእከል ህዝቢ ኣትዩ ክትኩሰልካ ከሎ ስቕ ኢልካ ስለ ዘይምወት ግብረ መልሲ ክትህብ ከሎኻ ሲቪል ክልከሙ ይኽእሉ እዮም። እሺ፣ ሓራይ፣ እስኪ ከንብበልካ እስኪ ትርኢትኻ። ጀኖሳይድ ዝበሃል ከምቲ ኣብ ሩዋንዳ፣ ኣብ ኤርትራ ድማ ንሓውሲ ከተማ ሻዕብ ብምሉኡ ኣብ ሓደ ቦታ ኣኪቡ ደርጊ ብታንክታት ዝረገጾም ጀኖሳይድ ይበሃል። ከምዚ ናትኩም ግን ምኒን ኣይንብልን ኢና። ምናልባሽ ግን እታ ብቪድዮ እንዳቐድሑ ኣብ ሓደ ቦታ ኣኪቦም ናይ ፌደራል ሰራዊት ገይሮማ እትብልዋ እንድዒ፣ ሰራዊት ትግራይ ይኹን ሰራዊት ኤርትራ ግን ኩሉ ኮነ ኢሉ ህዝቢ ኣኪቡ ጀኖሳይድ ኣብ ልዕሊ ንዕኡ ዝመስል ህዝቢ ፍጹም ክገብሮ ኣይክእልን እዩ። ሕጂ ሓቅነት እኳ ኣለካ እዮብ ሓጎስ፣ ሕጂ እቲ ሓቅነትካ ኸ ናይ መን ኮይኑ ማለት እዩ? ማለት ካብቲ ትዛረቦ ዘለኻ ተበጊሰ ክሪኦ ተለኹስ፣ እቲ ተዛረብካዮ ዘረባ እዚ ንባዕሉ ናይ መን ኮይኑ? ካብ ዝገርመካ እንታይ ድዩ? እታ ቪድዮ መጀመርታ ንሕና ኣይኮንና ነውፂእናያ ማለት እዩ። ሲኤንኤን የውፅዋ ነይሩ። ኣብ ሲኤንኤን እያ ነይራ። ዳሕራይ ከዓ ባዕሎም ድሊት ገይሮም። ኣርኣያ ዋላ ክትርኢ ማሕበረ ዲጎ ገለገለ ኢልካ እንድሕር ደኣ ኣውፂኻያ ማለት እዩ። ግን ንሱ ሳምፕል እዩ ማለት ተቐሪፁ ዝተረኽበ። በቲ ሽዑ ግዘ መብራህቲ ዝበሃል የለን፣ መሰረተ ልምዓት ዝበሃል የለን። ከምቲ ሕጂ ናይ ንበዓል እስራኤል፣ ናይ ሃማስ፣ ናይ ዩክሬን ዘሎ ስታርሊንክ ኢንተርኔት ጌርካ ከምኡ ትጥቀመሉ እንታይ ዝበሃል እውን የለን። እዚ ኣፍሪካ እዩ ካብ ዝገርመካ ማለት እዩ። እታ ትበልዓ ምግቢ ንባዕሉ ብሽምዓ ብገለ እንዳተወልዐት ብክቦ ምቅፃል ተጀሚሩ ንድሓር እዋን ተመሊስካ ስለ ዝተኻየደ ከምዚ ዓይነት ድሕረ ባይታ ታሪክ ገለ ተፃሒፉ ሲ ክትረክብ ንቡር ኣይኮነን። እተን ዝተወሰና ተረኸባ ልክዕ ከምቲ ዝረኣኻየን ማለት እዩ፣ ብክንደይ ጉድ ዝተረኸባ እየን። ንሳ እውን ንባዕላታ ተኣኪበን ብጅምላ ገለ ዝረኣኻያ፣ ሓንቲ ጓል ኣንስተይቲ ምስ ሓደ ወታደር ሓዲራ ንዕኡ ሜሞሪ ሰሪቓ ካብኡ ትራንስፈር ጌራ ዘውፃቶ ምስጢር እዩ ማለት እዩ። ሶ ማለት ይርድእካ ይኸውን ኢለ ተስፋ ይገብር። ብዙሕ እዩ እቲ ጉዳይ፣ እቲ ፍጻመ። እከለ እዩ ፈጺምዎ፣ እከለ ፈጺምዎ ንምባል ኣይኮንና ንሕና ከዓ ኣነ ዘውግዐሉ ዘለኹ ማለት እዩ። ብዝበለጸ እቲ ይፈጽሞ፣ እቲ ሓደ ይፈጽሞ፣ እቲ ካልእ ይፈጽሞ ሲ ተፈጺሙ። ሕማቕ ስራሕ ኮይኑ ኣብ ሕማቕ ታሪኽ ተጻሒፉ ዝነብር ሕማቕ ታሪኽና እዩ ኢለ እየ ዝዛረብ ዘለኹ። ተረዲእኻ እንድሕር ደኣ ኮይንካ ማለት እዩ። እዚኣ ምባል ከዓ ነውሪ ኣይኮነትን ማለት ሲ፣ እዚኣ ምባልስ ጸገም ዘላታ ኣይኮነትን ማለት እየ። ብናተይ ወገን ክገልጸልካ ከለኹ ሕጂ ከም ነውሪ ጌርና ኣይንውሰዶ እሞ፣ ንሕና ንዝተበደልናዮ እንዳሃለወ፣ እቲ ዝተበደልናዮ በደል እኮ ሓደ ብይቅርታ ክሕለፍ እንተኾይኑ እውን እቲ ክተሓዝ ዝግብኦ ሰብ ግን ብሕጊ ተተሓሒዙ፣ እቲ ይቅርታ ክበሃል ዝግባእ ድማ እቲ ሰብ ኩሉ ኣይኮነን ተበዳዲሉ ከም ዝበልካዮ፣ ኩሉ ኣይተበደለ፣ ኩሉ ኣይበደለ። ስለዚ እቲ ዝተበዳደለ ሰብ፣ እቲ ዝተበደለ ግቡእ ፍትሒ ክረክብ፣ እቲ ዝበደለ ከዓ ግቡእ ቅፅዓት ክረክብ ንቡር እዩ ኣብ ዝኾነ ይኹን ዓለም ማለት እዩ። ስለዚ ፍትሓውያን ክንከውን እንተኾይንና ካባና ኢና ንጅምር። እከለን እከለን ብዝብል እውን ኣይኮንና ንሕና ጌርናዮ። ብዙሕ ነገራት ከዓ ተፈፂሙ እዩ። ብዙሓት መሰረተ ልምዓታት ወዲሞም እዮም፣ ትሕተ ቅርፂ ማለት እየ። ብዙሕ ኢንዳስትሪ ከዓ ከምኡ ፈሪሱ እዩ። ብዙሕ ሰብ ስኢሉ ብዝወፆ ከይዱ ሞይቱ እዩ። ኣብቲ የተረኸበ፣ ኣብቲ የተረኸበ፣ ተምሃራይ ዝነበረ፣ ተተኮሰ፣ ገለ ዝበለ፣ ዓይነ ስውር፣ ዕዉድ ገለ። እዚ ብምሉእ ሲ እንታይ ዘራኸበ ኣለዎ? ምስ ተዋጊኡኒ፣ ከምዚ ኢሉ ማእኸል ፀላኢ ሓይሊ መፂኡኒ ገለ ገለ ዝበሃል ነገር፣ ከምኡ ዝበሃል ነገር የለን። ብክብረት እያ ገዲፈን ብሕምቢጣ ድዩ ወይ ከዓ እዚ ሕንሕነ ቅራናት ንጓዕማማት ዝበሃል ምስላ ትፈልጦ ዶ? ከምኡ ዓይነት ኣብቲ ባትልፊልድ መፂኡ ሓደ ተሳዒሩ ገለ ክመፅእ እንተሎ እንዳመፀ ስኢሉ ንእግረ መንገዱ ዝቐተሎ ክወድቕ ክወፅእ እንተሎ እንዳረሸኖ ዝኸደ ከም ደስ ዝበሎ ዝሓረዶ ብዕራይ፣ እዚ ማለት ፅንተት ኣይኮነን? እዚ ዋር ክራይም እዩ ኢልካ ክትሓልፎ ማለት እዩ። ከም ዓይነት ኣተሓሳስባ ማለት ንዓና ብዙሕ ዘሰጉመና ኣይኮነን ኢለ እየ ዝኣምን። ኣነስ ሓደ ሓደ ግዜ ይሓስብ እሞ ሰባት ዓያሹ ምዃኖም ዘይኮነ ዝሕስበኒ ከይለበሙ ይሞቱ እሞ በቲ ዝመጽእ ወለዶ ይስምዓኒ። ስለዚ ለብሙ ብሩኻት። ዳኒ ገራሚ ርእይቶ እያ ማለት እዩ። ዳኒ ሓወየ ለብሙ እስኪ ከም ኣፍሪቃውያን ከዓ ሕሰብ ማለት እዩ። ወለዶ ይሰምዓኒ፣ ስለዚ ለብሙ ብሩኻት፣ ከም ኣፍሪቃውያን ከዓ ንሕሰብ። Jesus Christ is Lord። ፍልይ ዝበለ ርእይቶ ማለት እዩ። ፍልይ ዝበለ ርእይቶ እዩ እዚ። መወዳእትኡ ከዓ ሓራይ ክንልብም እዩ ዘለና። ንቐጽል። ኣኮ ኢኽን ነርካ። እወ፣ ዋላ ከቃጥም ተደሊ ኣነ ንቁም ነገር የቃጥም ነይረ እየ። ንቁም ነገር። ምክንያቱ ኣነ ልቢ ጓል ኣንስተይቲ ኣብ ሱር ጡባ እዩ ኢሉ ዝምስል ኣሎ። ኣነ ሕጂ ክትሓትወን ደኹም እንድሕር ኮይንኩም በጋባብ ትሓትወን፣ ልክዕ ላብ ዳንጀር እዩ፣ በጋባብ ትሓትወን እየ ዝብሎ። ላብ ዳንጀር እዩ። ኣታ እዚኣ ሓያል እንድያ ነተዚኣ ደኣ ካብ መን ይሽሙ፣ ካብ መን ይሽሞም ኣይትሕሽ እንደ ኢልኩማ፣ ካብ መን ይሽሞም፣ ካብ መን ይሽሞም። መን ኢኻ ክትፅውዕ ደሊኻ ነርካ ከይትብልኻ? እስኪ በሊ ቀፅላ፣ ቀፅላ ማማ። ልክዕ ኣነ ዘቃጠብ ኮንካ ኩለን ሓዳር ገይረን ሓደ ከይበላ ከሎ 5 ዓመት ዘይሮም ከም ሓንቲ መዓልቲ። ኣስላማይ ፍቕሪ ይሕዞን እዩ፣ ሓቀይ? እሺ። ይሕዞ ድዩ? ብፍቕሪ ዓቢዱ፣ ብፍቕሪ ተጸሊሉ፣ ወይ ድማ ከምዚ ዝመሰለት ኣፍቂሩ ገለ ሰሚዕኹም ርኢኹም ትፈልጡ? እ? ከመይ ገይሩ እወ። ክሕዞ? ምስቲ ሓንቲ፣ ምስቲ ሓንቲ ስለ ዝውዕል ተዋጃቢሩ እዩ ዝውዕል። ፍቕሪ እንታይ ምዃኑ ይርደኒ። ሓንቲ መዓልቲ ምስ ራሕማ፣ ሓንቲ መዓልቲ ምስ ሓሊማ፣ ሓንቲ መዓልቲ ምስ ፋጥማ፣ ሓንቲ መዓልቲ ምስ ናስራ። ደሓር ንሳ እውን ፍቕሪ ይሕዛ። ሪጋ ክትጽበ ከም እንዳጠሓነት መዓስ ኮን ክመጸኒ ይኸውን? ዋ፣ ዋ፣ ዋ። ሓራይ ሕጂ ናይዚ ሓውና ንቐደም ዘላ ክምልሰልኩም ማለት እዩ። ናይቲ ሓውና ሕጂ ተዛሪበ ኢሉ እዩ ዝዛረባ ዘሎ። እንታይ እዩ ዝኸውን ዘሎ ማለት፣ እቲ ሰብ እንታይ ይኾን ኣሎ ተልኩም፣ እስላማይስ ፍቕሪ ኣይሕዞን ይብለካ። ኣብ ልቡ ደለኻ ኢኻ። ሓደ ሰብስ ንሓደ ሰብ እምኒ ኢሉ ጸሪፍዎ ኢሎም። ሕጂ እንታይ ማለት እዩ ኢልዎ ሓቲትዎስ ዘይሓስብ ማለት እዩ እንዲሉ መሊስሉ። ዘይሓስብ ምዃኑስ ብምንታይ ብኸመይ ፈሊጥካ ኢልዎ ኢሎም። ሕጂ ኸዓ ፍቕሪ ዘይሕዞ ምዃኑስ ብምንታይ ፈቲንኩሞ? ንስኻስ ብምንታይ ፈቲንካዮ? ብሱሩኸ ከምዚ ዝበሃል ዘረባ ኣሎ ድዩ ኣብዚ መሬት እዚ? ፍቕሪ ማለት ኣፌክሽን ማለት ዝኾነ ይኹን ኢንተረስት ማለት እዩ። ፍቕሪ ማለት ንሰብ ጥራሕ መሲሉ ተተሰሚዕካ እኮ ሽግር እኮ እዩ ዘለካ። ከምኡ እኮ እዩ። ንኣምላኽ እውን እኮ ፍቕሪ እዩ ዝበሃል። ፍቕሪ ኣምላኽ ምሽ ይበሃል፣ ፍቕሪ ኣዶ ኣለዎ፣ ፍቕሪ ከባቢ ኣሎ፣ ፍቕሪ ሃገር ገለ ብዙሕ እኮ እዩ እቲ ፍቕሪ። ዶስ እቲ ላቭ ኦፍ ካንትሪ፣ ፓትሪዮቲዝም ገለገለ ዝበሃል ነገር ኣይተማሃርኩምን ኣቦ ቀሺ ወይ ከዓ ጎይታ ኣለቃ ንስኻ ማለት እዩ። እቲ ትዛረቦ ዘለኻ ዘረባ እንዳፈለጥካዮ እንተትዛረቦ ብጣዕሚ ጽቡቕ እዩ ክኾነልካ ነይሩ። ኣነ እዚኣ እየ ዝመኽረካ። እዚኣ ጽብቕቲ ክትኮነልካ ተኾይናስ ቁም ነገር ዘለዎ ዘረባ ተዛረብ፣ ሰብ ዝሰምዖ ማለት እዩ። እንታይ እዩ ቆልዑ ድና ንሕና ከምዚ ኮፍ ኣቢልካ ክንዲ ገለ ዝኾን ፍቕሪ ሒዝዎ ይፈልጥ? ኣይሕዞን። ከመይ ገይሩ? ሓንሳብ ምስ ከድጃ፣ ሓንሳብ ምስ ትርጉሙ ይርደእካ ኣሎ ድዩ ተመሓላልፎ ዘለኻ መልእኽቲ? ዋላ ክርስትያን ኮይኑ እውን ክንደይ ሻርሙጣ እዩ ዘሎ። መዓት ዝሽርሙጥ ማለት እዩ። እንደውም ምዝማው እንድሕር ደኣ ኣምጺኻ ኮይንካ፣ እቲኣቶምስ እኳ ሸውዓተ ተፈቒዱልና እዩ ኢሎም። ንሕና እኳ ዘይተፈቐደልና ኢና ክንደይ ነገር ንገብር ማለት እዩ። ስለዚ ኣብዚ ብጅምላ ዝበሃል ነገር የለን። ካብኡ ናብኡ ጥዑይ ሰብ ኣሎ፣ ኣብቲ እውን ኬድካ ጥዑይ ሰብ ክትረክብ ትኽእል ኢኻ። ኒውትራል ንምዃን ኣይኮነን ወይ ከዓ ጻድቕ ጻድቕ ንምጽዋት። እቲ ንዛረቦ ግን ክንፈልጦ እዩ ዘለና። ከምዚ ናይ ኣቦና ናይ ዝሓውና እዚ ማለት እዚ ብጣዕሚ ደስ ዝብለኒ ዝነበረ ኣርቲስት እዩ ወይ ከዓ ስነ ጥበባዊ እዩ ማለት እዩ። ብጣዕሚ ጎበዝ ሰብ እዩ፣ ደስ እዩ ዝብለኒ። ኣብቲ ዝሰርሖ ፊልምታት ገለ ከዓ በቃ ዝኾነ ነገሩ ማለት እዩ ደስ ይብለኒ። በቃ ዓብዪ ተቆጣዓይ ኮራያይ መዓዳይ ኮይኑ ይሰርሕ። ብፍላይ እታ ስድራ ድያ ነበረት፣ እታ ናይ ቀደም ንከታተላ ነበርና ናይ ነዊሕ እዋን ድራማ፣ ኣብኣ እውን ብኣግባቡ እዩ ተዋሲእዎ። ኣብ መን ኢኻ ሃይስኩል ድዩ ነይሩ? ኣብ ሃይስኩል ሰኽራም ኣቦኣ ንመረብ ኮይኑ ይሰርሕ ነይሩ ማለት እዩ። ዋጋ ዘይብሉ ገለ ጓልካ ሽጠለይ ገለ ዝብል ማለት እዩ። ብዙሕ ድራማታት ኣለዎ። ኣብኣተን ርእየ ኣለኹ ኣነ ኣብ ኩለን፣ ብፍላይ ማለት ኣብ ከመይ ድና ንሕና እዩ። ኣብ ከመይ ድና ንሕና እዩ። ኣብ ሃይስኩል ዘይኮነስ ኣብ ከመይ ድና ንሕና እዩ ሰብኣይ ዝፈልጦ ማለት እዩ። ጽቡቕ ጽቡቕ ድራማታት ሰሪሑ። እቶም ዝፈልጦ ልዕረ እቶም ደስ ዝብሉ ነበሩ እየ ዘኪረ እምበር ኣብ ኩሉ ድራማ እዚ ሰብኣይ ዳርጋ ዘይብሉ የለን ማለት እዩ። ዝኾነ መልእኽትስ ከመሓላልፈልኩም እየ ይብለና ኣሎ። ከዐውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽዕፈካ፣ ተቕትለካ፣ ኣብ ኩሉ። ተረዲሃኒ? ሕጂ ኣብ ህይወተይ ሰብ ዝበሃል ኣይኣምንን። ዋላ እሺ። እተን ኣዋልድ ኣብ ገዛይ ዝመጻ ኣይኣምነንን እየ። ኣብዚ እዩ ዘሎ ሰብኣየይ። እዚ ከኣኒ ኣነ ተመይተ ወይ ተሰይራ ወይ ገለ መለ ፈታፊትካ ገለ መለ እምበረይ ኣብ ቴሌፎነይ ኣብዚ ናይ ሰብኣየይ ስእሊ የለን። ኣብዚ ብኮድ ተቆሊፉ ገለ መለ እዩ ዝቕመጥ። ምኽንያቱ ማዕረ ክንድዚ ኢና ጥንቁቓት ንሕና። ተዘየፍቂደሉ ዝኾነ ሰብ ካባይ፣ ምኽንያቱ ብድቁስካ ቴሌፎንካ ይጉርጉራ እየን ኣዋልደ። ብኮድ ተቆሊፉ ብፓስወርድ ቆሊፈ እየ ፋይል የቐሚጠዮ ትብለና ኣላ ማለት እዩ። ኣነ እኳ ስሒቐ እኳ እየ። በቃ ፓስወርድ ክራከር ምህላው ኣይትፈልጥን ዲኺ? ወንደርሸር ፊልሞራ ላይቭ ቡት ነግረ መንገዲ ኣድቨርት ክንሰርሓላ እዛ ጉዳይ። ባይዘወይ ፓስዋርድ እንድሕር ደኣ ከምዚ ተዓፂኩም እንተተቆሊፉኩም ማለት እየ፣ ንእግሪ መንገዲ እየ ዝነግረኩም ዘለኹ። ፋይል እንተጠፊኡኩም ሪከቨር ክትገብርሉ ትኽእሉ ብሑት ሓደ ሶፍትዌር ኣሎ፣ ላይቭ ቡት ወንደርሼር ፊልሞራ 12 2012 ማለት እዩ፣ 2022 ወንደርሼር ፊልሞራ ላይቭ ቡት ኢልኩም እንድሕር ደኣ ፅዒንኩሞ ISO ፋይል ማለት ዲስክ ኢሜጅ ፋይል ማለት እዩ። ፅዒንኩም ኣሽምባያ ትብሎ ዘላ ዳታ ማለት እዩ። ሃብኒ እስኪ በለ ኣነ ዓለም ቦሻ ወዲያው የታ ዳታ ከውፃ ነይረ ማለት እዩ። ስለዚ ከምዚ ዓይነት ነገር እውን ኣይትእመኑ ኢኹም። መብዛሕትኡ ግዜ ከተቕምጥዎ እንድሕር ደኣ ደሊኹም ፋይልኩም ክነግረኩም ማለት እዩ። መብዛሕትኡ ግዜ ሴንትራላይዝድ ዝኾነ ከምዚ ኮምፒውተር ገለገለ ዝበሃል ነገር ምቕማጥ ኣግባብ የብሉን። ከም ናይ ሓደ ኮምፒውተር ተምሃራይ እውን ንእግረ መንገዲ ዝመክር ዘለኹ ማለት እዩ። ዲሰንትራላይዝድ ዝኾኑ ዝተፈላለዩ ሲስተማት ኣለዉ፣ ክላውድ ስቶሬጃት ኣለዉ ማለት እዩ። ስለዚ ኣብኣቶም ማለት እዩ ፋይልና ብምቕማጥ ሴኩሪቲ ከዓ ኩሉ ግዜ ቱ ስቴፕ ቨሪፊኬሽን፣ ስልክና እንድሕር ደኣ ክኢልና ሞባይልና ማለት እዩ ፊንገር ፕሪንት ባዮሜትሪ ንዑ ተሰሪሑ። ስለዚ ፊንገር ፕሪንት ላፕቶፕና እንተለዋ ፅቡቕ ዘይብላ እንድሕር ደኣ ኮይኑ ፓስዋርድ ገለ ከይተኣምንዎ ማለት እዩ። ስለዚ ኢቭን ቱ ስቴፕ ቨሪፊኬሽን እውን ከይተኣምንዎ። ሎሚ መፂኡ ዘሎ ቴክኖሎጂ ማለት እዩ ፓስዋርድ ገለ ዘይኮነስ ፍላሽ እቲኻ ገለ ምኽፋት እዩ ማለት እዩ። ስለዚ ፓስኪ ዝተፈላለዩ ነገራት USB ኪ ገለ ዝበሃሉ ነገራት ብምጥቃም እዩ። ተዛሪበ ኢላ ዋላ እንተተዛረበቶ ንሕና ግን እግረ መንገድና ናብ ቁም ነገር ክንቅይሮ ስለ ዘለና ማለት እዩ። ኣይኣምንን ዝገብርኦ ነገር በፍጹም ማንም ሰብ ኣይኣምንን ኣብ ህይወተይ ኣነ ማንም በቃ የለን። ኣቦኹምን ኣዴኹምን ዘይትፈልጡ ሰባት ኣለኹም። ምፍላይ ስኢንዎ መንግስቲ ንባዕሉ መስኪና ምፍላይ ስኢንኩም። እሺ። እዚኦም ሰባት እዚኦም ሕጂ ብDNA ይመርመሩልና መሓሪ ያራዳ ልጅ እንደዛ ነው የምንለው። ክምርመሩ ጥራሕ ይደለዎም ብDNA። ያ ያ ከጻርየሎም ሳሕል ናኹራ ናቕፋ እንዳበሉ ዝኣትዉ ዘሎ ከጻርየልና ኣለዎም። ብራቮ ያ እሱ ኢና ድበልና። እዚ ሳሕል ዶ ጓል እምባ ዶ ጓል ሽንጣር ዶ ምናምን የሚባል ነገር ኣይሰርሕን እዩ። ንሕና ኣምቼታት ባዕልና ኢና DNA ክንገብረልኩም ኣቱም ሰባት። ንሕና ኢና ተጻሪና መጺና ካብ ኢትዮጵያ። ንሕና ኢና ተጻሪና መጺና። ኣብዚ ተጻሪኻ ዘይትፈልጥ ኣብቲ ኤርትራ ህዝቢ ቆጸራ ተገይሩልኩም ዘይፈልጥ። ስምዑ ኣስምዑ ኣልከልማት ኣንቲ ወረጦ ወይ ወረጦ ሎሚ ብወረጦ እዩ ዘሎ ብወረጦ ብወረጦ። እዚ ሎቕማፅ እዚ መደናገሪ እዚ እዚ ኣሳሳይ ናይ ወያነ ወያነ ምስ ሞተቶ ሕጂ ከዓ ናይ በዓል ጁንታ ሙንታ ናይ በዓል ቮትካቸው ረዳ ናይ በዓል ወዲ በሻሻ ድስቲ ዝልሕስ ዘሎ እዚ በላዒ ኣርባዕተ ድስቲ ኩለን ድስቲ ነኹለን ኩለን ድስቲ ነኹለንኦ ሓንቲ ድስቲ ተሪፋቶ ምስ በዓል ወዲ በሻሻ ደሳር ዘሎ ሎቕማፅ መደናገሪ መን ምዃኑ ዘይፍለጥ። ሚኪ ኣምቼ ኣነ እየ ተጻርየ ዝመጻኹ ይብል ኣሎ። ጓል ሳሕል ከዓ እዚ ካበይ ተወለደ ዘይፍለጥ ገለገለ ኢላ ንኩላ ማለት እዩ ምህራም ጀሚሮም። ሕጂ እንታይ እዮም ዝኾኑ ዘለዉ ተኢልኩም ኩሎም ካበይ ከም ዝመፁ ኣይፈልጡን እዮም ንባዕላቶም ማለት እዩ። ዘለዎም ማንነት ረሲዖም ንዑ እንዳተፃረፉ ዝውዕሉ ንካልኦት ሰባት ዝፀርፉ ዘለዉ መሲልዎም ማለት እዩ። ሓተኽ ዝበሃሉ ሰባት እዮም። ካብዚ ኢና ንብገስ ንሕና ምሽ እቲ ሓቂ እዚ እንዲ ሓቂ ኣይኮነ እንዲ እዚ እቲ ሓቂ ካብዚ እንተተበጊስኩም ረእይዎም እዞም ሰባት እዚኣቶም ብጣዕሚ መዓት ሽግር ዘለዎም ሰባት እዮም ማለት እዩ። ክንቅፅል ኢና። ይላገፀና ነይሩ ደብረፅዮን ሪያሊቲ ክነግረካ ተዛሪበ ይኽእል ሰሪሐ ይኽእል ሰባት እዚ ሓቂ እዚ እንድሕር ንክሕዶ ኮይንና ክንቅጥቀጥ ኢና ፅባሕ ንጎ ንሱ እዩ ዝገብር ዘሎ። ሕጂ እውን ወላ ሓንቲ ህዝቢ ትግራይ እዛ ማእኸለ ፖለቲካ ይስራሕን ዘሎ ትግራይ ውሽጢ በዞም ውድብ እዚ ነገረካ ኣነ ዲያስፖራ ዘይተወደበሉ ሲ ውድብ ሲ እንታይ እዩ? ሻዕብያ እንታይ ዝገብር ዘሎ ዲያስፖራ ትሪኦ ኣለካ ዲኻ? እንታይ ይገብር ኣሎ ሻዕብያ? እዚኣ ሲ መሓውር ዘለዎ ተመክሮ ዘለዎ ኣመራርሓ ሲ ግደፎ ውሽጢ ዓዲ እሞ ዲያስፖራ ክወድብ ዘይከኣለ። በቃ ሓደ ሰብ እንድሕር ደኣ ኣተሓሳስብኡ እንተወዲኡ እሞ ስታክ ተገይሩ ንሓንቲ ነገር ክጥምት እንተጀሚሩ በቃ ተወዲኡ እኮ እዩ። ሕጂ እንታይ ግበር ኢኹም ትብልዎ ነቲ ሰብኣይ ባ እንታይ ግበር ትብልዎ? መማረፂ መንገዲ ከይርኢ ቦሎ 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 ኮይኑ ብኩሉ ማለት እዩ። ከይርኢ እኳ ዝኾነ ዝመርፅዎ ከይርኢ ማለት እዩ። ጥዑይ መንገዲ ከይርኢ ጥዑይ መንገዲ ዘትሕዞ ሰብ ሰኣነ። ዋላ ጥዑይ መንገዲ ተሓዘ፣ መብዛሕትኡ ሰብ ናብቲ ዘይጥዑይ መንገዲ እንዳመራሕኹም ወሰድኩሞ። እቲ ሰብኣይ እውን ኣረገ። ሕጂ ካሊእ ሰብ ከኣ መጺኡ ክቕበሎ በለ፣ ኣይህበካን እየ በሎ። ንሱ እውን ገደደ። እቲ ካሊእ ሓድሽ ዝመጸ እውን ንበይኑ ከምዚ ቀራን ላሕሚ ማለት እዩ፣ ኣባይ ኣብ ዕራይ ክመስል ንበይኑ ጥውይውይ ደበለ ሓቀይ። እንታይ ከ እዩ ሽሞም የጽ ነግረኩም ዘለኹ ብቐደም ሰዓብ። ሕጂ ጸኒሑ ጸኒሑ ዝርድኣኩም ሰባት እንታይ እየ ክገብረኩም ኣነ? ጸኒሑ ጸኒሑ ዝርድኣኩም ዘሎ ሰባት ኣነ ብኣግባቡ ክነግረኩም፣ እቲ ኣነ ቀዲሙ ዝተረድአኒ ደሓን ከረድአኩም ማለት እዩ። ዝኾነ ይኹን ኣተሓሳስባ ካብ ብዙሕ ሰብ እዩ እምበር ዝርከብ ካብ ሓደ ሰብ ኣይርከብን ፈጺሙ። ኣብ ሓደ ሰብ ከም ዳዊት ሲ ከምዚኣ ጌርኩም ዓጺፍኩም እዚኣ እያ እታ ቃል ኣምላኽ ዘለዋ ኢልካ ኢኻ እምበር ትሕዛ። ንሓደ ሰብ ዶ እዚኣ በቃ ቃል ኩሉ ዝተዛረቦ ሓቂ እዩ፣ ኩሉ ዝተዛረቦ በቃ ልክዕ እዩ እናበልካ ትኣምን ኢኻ። ኣበይ ዘለኹም ውሕጃት ኢኹም ደድሕሪ ውሕጅ ትስዕቡ ማለት እዩ። እዚ ናይ ድሕረት መወዳእታ ይበሃል እዚ ማለት እዩ። ናይ ድሕረት መወዳእታ ውዱእ መጀመርታ እዚ እዩ። ኣይ መን እዮም እቶም ተጋሩ? መን እዮም ሓደ ኮይኖም ለውጢ ከምፅኡ ዝኽእሉ? መን እዮም እቶም ድጋፍ ክኾኑ ዝኽእሉ? እዚ ኩሉ ሰላማዊ ሰልፊ እኮ ተረዲኻ ኣለኻ? ናይ ዓቢ ሕማም ዘለዎ መንእሰይ ተዘይኸውን ነይሩ፣ እዚ ዝወለዶ እዚ ኢለካ ኣለኹ። ኦኬ፣ እዚ ወለዶ እዚ፣ እዚ መንእሰይ እዚ ብናይ ባዕሉ ንቕሓት ተዘይንቀሳቐስ ነይሩ፣ ወላ ሓንቲ ዓይነት ድምፂ ትግራይ ኣብ ዓለም ኣይምተሰምዐን ነይሩ። እተን ሕጂ ዘለዋ ጸገማት፣ እሺ። ከበድቲ እየን፣ ፈተንቲ እየን ከም ህዝቢ። እዘን ፈተና እዚአን፣ ጠንኪርና ተዘይሓሊፍናየን፣ በዚ ረኹመሽመሽ እንተኢልና፣ በዚ፣ ፍትሕትሕ እንተኢልና፣ ክሻድኑ እዮም ጸላእትና፣ ክሻድኑ እዮም። ሓቂ ንምዝራብ ኣብ ዝሓለፈ፣ መጀመርያ፣ ሙሉእ ዋላ፣ እቲ ላዕላዊ ግዝኣትና ናይ ምምላስ ኣይነበረን። መንጓ መንጎ ዝነበረ ሓይሊ እዩ። ካብኡ እቲ ናህና ምብላዕ እየ፣ ከምዚ እየ፣ ገለምታት እየ፣ ግዛዕ ክርኢ ከለዉ ጥንክር እናበሉ መፂኦም። እዋ እዚኦም ደኣ ኣይሰንፉ እንድዮም ዘለዉ። ዝበለፀ እነስንፎም እንተሒዝና ኢና፣ ዝበለፀ እንተስኒፎም ካሊእ ኣጀንዳ ተሂብናዮም ኢና። እንተዘይተመሊሱ፣ ዘየምለስካ ኣምሊስካ ናብኡ ነእትዎም ኢና። ውድብ መንግስቲ ናብ ከምዚ ዓይነት፣ ምጭቕጫቕ ክነእትዎም ኢና። ኣብ ውሽጦም ዝሽግር ኣሎ፣ ዝገበሩ፣ ዝገበሩ፣ በቃ ናብዚኣ ክነእትዎም ኢና፣ እዚአን ንወስኸሎም። ናብኣ እዮም ኣትዮም። ናብ ውግእ ኣተውን፣ ግን እዘን ሴራታት እዚአን ይገብርወን ኣለዉ። ስለዚ ካብ ሓደ ለባም ኢኻ ትመሃር ማለት እዩ። መወዳእቱ ከምዚ ዝበሉ ርግዕ ርግዕ ዝበሉ ሰባት መልእኽቲ የመሓላልፉ ኣለዉ ማለት እዩ። መን ሂቡካ? እንታይ ኢልካ ትዛረቦ ኣለኻ? እቲ ሓቅነት ካበይ ኣምጺኻዮ? እንታይ እዩ እቲ ዘረባ? ንምንታይ ዕላማ ተዘሪቡ ዝብል? ኣነ እኳ በቲ ኣንጻር እንታይ እዩ ዝበሃል ኣብ ታሕቲ ዘሎ ማሕበረሰብ እቲ ኣብ ቦታ ዘይተዋህቦ ቦታ ስልጣን ማለት እዩ እንተተዛረበ ዋላ ሓንቲ ጸገም የብሉን። እቶም ምሁራት ዝበሃሉ እቶም መራሕቲ ኢና ገለ ዝብሉ ከምኡ ኢሎም ትዛረቡ ተለዉ ግን መብዛሕትኡ ሰብ ስሒቑ ወይ ከዓ ተደናጊጹ እዩ። እንታይ ደኣ ኣለዎም ኮይኖም እዞም ሰባት እዚኦምስ ኢሉ ማለት እዩ። ስለዚ ኣነ እውን ክብርህኒ ወይ ከዓ ክርድአኒ እንተሎ ናይቲ ሽግር መበገሲኡን መወዳእትኡን ካብ ዘይምሕሳብ፣ መን እዩ ከምዚ ግበር ኢልካ ካብ ዘይምባል፣ ካብ ዘይምፍላጥ፣ እንታይ እባ ዝገብር ዘለኹ ኢልካ ካብ ዘይምንጻር ዝመጸ ድኹም ኣተሓሳስባ ምዃኑ እንሆ ብኣግባቡ ገይሩ ይሕብረልኩም ኣሎ ዝሓውና ማለት እዩ፣ ወይ ከዓ እዚ ኣቦና ማለት እዩ። እዚ ብደንቢ ዝፈልጥ ብደንቢ ዝተረድኦ ሰብ ከምዚ ዓይነት ሰብ እውን ኣሎ ማለት እዩ። ኣብ ዓድና ዘይተረድኦ ከዓ መሊኡ ሽሕን ሚእትን ኣሎ ንሰምዖ ኣለና። እስኪ መንእሰይ ቀጽል። እቲ ዕሸል ብጻየይ እኮ፣ እታ ዕሸል ብጽተይ እኮ ክትስዋእ ከላ እኮ ሽረ ትስዕር፣ ሑመራ ትስዕር፣ ዓድዋ ትስዕር፣ ዓዲግራት ትስዕር፣ ሓውዜን ውቕሮ ትስዕር፣ መቐለ ኣላማጣ ትስዕር ኣይኮነን ኢሉ ተሰዊኡ። ንትግራይ ከም ሓንቲ ጣብያ ሪኡ ትግራይ ትስዕር ኢሉ ተሰዊኡ። እሞ እዚ እናሰማዕኻ ሕድሪ ረሲዕኻ ዓድታት ትፈላሊ ዘለኻ። መስዋእቲ ብጻየይ ኣይተንቋሽሽ በይዛኻ። መስዋእቲ ብጻየይ ኣይተንቋሽሽ በይዛኻ። ጽቡቕ ሓሳብ እዩ። ሕጂ እቶም ከምዚ ትብሉ ዘለኹም ማለት ብቐሊሉ ከረድእ ዝኽእል ቪድዮ ኢለ እየ ኣምፂኤዮ ማለት እዩ። ጽቡቕ ሓሳብ እዩ። ጽቡቕ እዩ። ንቐጽል ናብ መንእሰይ። ዓለም ደሓን ድያ ደላ? በቃ ሰላም ይውርደልና ምስ ኩሉ ህዝብታት። በቃ ብሰንኪ ዲክታተራት ዝመጽእ ዘሎ ነገራት ኣዝዩ ቁሩብ፣ ታሽሙ የድልዮ። ንቕሓትሲ የድልዮ። እዎ። እንታይ ኮይኖም ይባእሱ ኣለዉ፣ እንታይ ኮይኖም ገለ ንረብሕኦም ኣብ ጣውላ ብጉዳዮም ገለገለ እቲ ህዝቢ ከዓ እንታይ ይኸውን ኣሎ ከዓ እዚ ንሪኦ ዘለና ኢና እሞ ቁሩብ ንቕሓት እውን የድልየና ማለት እዩ። እዎ፣ ረቢ ሓወይ። ኣብዚ ከለኹ ንኹልኹም እየ ፃውዒት ዝገብረልኩም። ሓራይ እሺ። ሓጎስ ኤርትራ ክትኣቱ ይፅዋዓካ ኣለኹ። ሶሎ ሚድያ ኤርትራ ክትኣቱ ይፅዋዓካ ኣለኹ። ህዝቢ ኤርትራ ይፅበየካ ኣሎ ብሃንቀውታ። ዓድኻ ክትኣቱ። ዘርእሰናይ ዓድኻ ክትኣቱ ህዝቢ ኤርትራ ይፅዋዓካ ኣሎ። ኢዱ ዘርጊሑ። ንዓኻ ዝመስሉ ካልኦት ኩልኹም ኣብዚ ሃገራዊ መኸተ ክትሳተፉ ዝጸናሕኩም ይዕበ ይንኣስ ዓቕምኹም ብዘየገድስ ብቕንዕና ነዚ ህዝቢ እዚ ከተገልግሉ ዝጸናሕኩም ህዝቢ ኢዱ ዘርጊሑ ይጽበየኩም ኣሎ። ህዝቢ ኤርትራ ተጸብዩ ከምስሓኩም፣ ክጋብዘኩም፣ የቐንየልና ክብለኩም፣ ክሓቕፈኩም። ኣነ ንጽህናይ ኣረጋጊጸ ኣለኹ። ስለዚ ኣብዚ ከለኹ ንኹልኹም እየ ጻውዒት ዝገብረልኩም። እንታይ ንጽህና ኣረጋጊጸ 10 ግዜ ዋ ንኢሳያስ ዶ ሂብካ ኢኻ እታ ንጽህናኻ? ገለ ከዛርበና እዩ ዝወዲ። እንታይ ንጽህና እዩ ንጽህና እዩ ዘብዝሕ? ንኢሳያስ ሲ ንጽህና ወይ ለካ ሰልጠነ እንታይ እዩ ዘሎ? ንጽህናይ ኣረጋጊጸ ኣለኹ። ኣነሲ ንጹህ ምዃነይ እንሆ ኣረጋጊጸ ኣለኹ። ኣብ ዝኾነ ክሕደት ዓዲ፣ ኣብ ዓዲ ምሻጥ፣ ኣብ ምልዋጥ ተሻሪኽካ ምስ ሕማቕ ዝሰርሑ ሰባት ብዘይ ምስራሕ ንጹህ ምዃነይ ኣረጋጊጸ ኣለኹ። እዚኣ ተበሪሃትኒ ሓቀይ ንዓይ። እታ ናይ ሰልጠነ ዘስሓቐትኒ ዘረባ ድማ እንታይ እዩ እቲ ኣታ እቲ ሰብናስ ዋላ እቲ ኤግዛምፕል እውን ዲኹም ጠፊእኩም ዘሎ? ኤግዛምፕል እውን ብወድን ወድን ጌርኩም ኣታ ሉዊ ኤሉ ኢሉ መሊሹ ፈረንሳዊ። ኣይ፣ እሺ፣ ቀጽል። ንስኻ ረኪብካ ኢኻ። ንስኻ ረኪብካ መጺኻ ንጽህና ኣረጋጊጸ ትብል ዘለኻ? እንታይ ዘረባ እዩ እዚ? ዋ፣ ድሕሪ በዓል ቶማስ እኮ ክንኣምኖ ኣይከኣልናን እዚ ከምዚ ዓይነት ዘረባ። ንጽህና ረኪበ ይብለና ኣሎ ነና ግዜ። እንታይ ንጽህናኻ ረኪብካ? ንስኻ ደኣ እሞ እንታይ ተሓታቲ እንዲኻ ልዕሊኻ ገበነኛ ኣሎ ድዩ? ዋ፣ ንዓባ ግደፍ። ዘርእሰናይ ዓድኻ ክትኣቱ ህዝቢ ኤርትራ ይጽውዓካ ኣሎ። ኢዱ ዘርጊሑ። ዘርእሰናይ እንታይ ኣሚኑ ክመጽእ? እንታይ ኣሚኑ ክመጽእ? ተዛረብ፣ ተዛረብ። ክንደይ ርኢ ኣብ ዒራዒሮ ክቕተሉ። ተዛረብ። ከምኡ ናብ ዓዲ ኣበይቶ ክንደይ ክቕተሉ እንዳበለሲ ነዚ ኩሉ ህዝቢ ዘዛረቦ ክንደይ ሽግራት፣ ክንደይ ገበናት ናይ ኢሳያስ ዘቃልዐ ንመን ኣሚኑ ክኸይድ ኣንታ ሓወየ? ኣታ ውይ በሉታ። ዋ! ዋ! ኣታ ኤርትራዊ ብምሉእ ስደተኛ ካብ ትብሎስ፣ ነታ ኤርትራ ብምልኣ ስደተኛ ምባል ይቐልል ኮይኑ በቃ ሎምስ። ደሓር ከዓስ ንኤርትራ እተዉ ትብሉናሲ፣ እንታይ ክንገብር ኢና ንኤርትራ ክንኣቱ? ዋ! ኣነስ ኣብ ጀርመን ኣለኹ። ካብዚ ገነትስ ናብ ሰሃራ ኺድ ትብሉኒ ኣለኹም ማለት እኮ እዩ። ኣቶም ህዝቢ እንታይ ኢና ጌርናኩም? ዋ! ካብ እንዳ ሽኮር ወጺኻሲ እንዳ ዕረ እቶ ትብሉና ኣለኹም ማለት እኮ እዩ። ዋ! እንዳ ረኣኻ ዶ ናብ ቤት ማእሰርቲ እቶ እዩ? ወይለይ፣ ወይለይ! ዋ! ካልኣይ ከይትደግምዋ እዛ ቃል። ካልኣይ ከይትደግምዋ። በጃኻ እባ ኤርትራዊ ግበረኒ፣ በጃኻ ኤርትራዊ ግበረኒ፣ በጃኻ። ባጽዕ ከይደ ዓሳ ክበልዕ፣ ኣስመራ ከይደ ኮሙሽታቶ ክዛወር፣ ሲቲ ፓርክ ከይደ ካፑችኖ ክሰቲ፣ በጃኻ እባ። ማርካቶ ከይደ ሞርተዴላ ክበልዕ፣ ፋርማጆ። ዋ፣ ኣይትፈልጡን ኢኹም፣ ካብ ሃገረሰብ ኮንኩም ትጸርፉኒ ዘለኹም። ብዝኾነ፣ ኩላትኩም ኣብቲ ናይ ኣስመራ ገለ መለ ከምዚ ኢለ ዝሰራሕኩስ፣ ደቂ ኣስመራ ኣይጸረፉንን፣ ምኽንያቱ ስለ ዝፈልጡኒ። ርእሰ ከተማ ናይ ኤርትራ ኣስመራ እያ፣ ርእሰ ከተማ ናይ ኣስመራ ኣርባዕተ ኣስመራ፣ ርእሰ ከተማ ናይ ኣርባዕተ ኣስመራ ማይ ባውዛን። ኣነስ ዘይትፈልጡኒ ወዲ ኣስመራ እየ ዶ ትብለና ጀሚርካ ሕጂ? በቃ ማለት ኣዝማሪኖ እየ ዲኻ ትብለና ጀሚርካ? ኣዝማሪኖ፣ ኧረ ግደፍ፣ ግደፍ። ኣዝማሪኖ ከምዚ ዝበለ ክልተ ዘረባስ ሓንቲ ግዜ ማለት ደጊሙስ ሓንቲ ዘረባስ ክልተ ግዜ ይዛረብ ኣዝማሪኖ። ኣታ ግደፍ፣ ብሓድሽ ግደፍ፣ ኣነ ነጊረካ ኣለኹ። ቀደም ዝኾነ ግዜ ማለት እዩ፣ ዝኾነ ግዜ ጸጊሙኒ ኢልካ ገለ ዝኾነ ቦታ ወጺኻ ዶ ሓቀይ ነይርካ? ድሕሪኡ ሰብ በቃ ሓዚኑ ገለ እንታይ ኮይኑ ገለ ኢሎም ኣዕሩኽታ በዓል ጓራያ ገለ ከኣ ዝፈልጦ ማለት እዩ፣ እንታይ ኢለን፣ ኖ፣ ኖ፣ ኣይጸገሞን እቲ ሰብኣይ እዚ ገለ ኢለን፣ ንሽዑ ንጽቡቕ ነገር እየ ተጠቒመሉ ኢልካ ቅርሺ የውጺኻ። ሕጂ ደሓን ሽዑ ኣዝማሪኖ ኢልናካ፣ ወዲእና ማለት እዩ። ካልኣይ ግዜ ግን እንታይ ጌርካ መጺኻ ማለት እዩ? እንደገና ዘ ሴም ስታይል ጌርካ ሒዝካ መጺኻ፣ እቲ ሰብ ከኣ ሱቕ ኢሉ። ሕጂስ ኣዝማሪኖ እየ ኢልካ። ማለት ከምዚኣ ብክልተ እንታይ እዩ ዝበሃል ንስኻ? ብክልተ ግዜስ ኣብ ሓንቲ ዓይነት ዘረባ ዝዛረብ ኣዝማሪኖ ኣሎ ዶ ኮይኑ? እስኪ በል ንቐጽል እስኪ። በቃ ፍረድዎ፣ ኣነ እንድዒ እንታይ እሞ ይብል ኣሎ እስኪ። ባባ ሓድሽ እሞ ሕጂ እንታዋይ ኢኻ? ብኸመይ ኢና ክንፈልየካ ሕጂ? ባባ ሓድሽ እኳ ብሱር ጨኒቑና እዩ ዘሎ ማለት እዩ። ነንሓንሳብ ባንዴራ ትግራይ ሒዝካ ትመጸና፣ ትወጸና ገለ ገለ ማለት እዩ። ነንሓንሳብ እንታይ እዩ ዝበሃል ጌርካ ከኣ ትመጸና ማለት፣ I don't know፣ በቃ ናትካሲ በቃ ይርድአንን እዩ። Akkam jirtu? ነጉማ። እሺ። ብዝኾነ መጺና ኣለና፣ ጽቡቕ እንድዩ። ወለከታ ከምሕረላ ኮይኑ እዚኣ ከኣ እቲ የከዳድና ንዕስኪ። ዎው፣ ሸማሕ ኢላትልኩም በሉ እዚኣ ሕጂ እስኪ። ወዳኢ ተበላ በለ ምጽያቶ ሕጂ ከምዚ ትሳዕስዒት ወዲ። ኧረ፣ በሬዱ። ኣይ፣ ሕብንቲ ሓቅኺ ግሩማት ኢና ጽብቕቲ ሓብቲ እስኪ። ድሕረት የብልናን። ኣብቲ ኣብ ዓለም ደረጃ ዘሎ ጽባቐስ ዝወዳደር እዩ ዘለና። ብደጋዊ ይኹን ብውሽጣዊ ይኹን ብልቦና ይኹን ብካልቸር ሃብታም ስለ ሕብረተሰብን ሃገርን ዘለናሲ፣ why not? go towards ናብ ከምኡ ዓይነት መንገዲ፣ ናብ ከምኡ ዓይነት ዳይሬክሽን ኢልና ሓሲብና። ሕጂ እዞም ብፍላይ ከዓ ከምዚ ዝበልኩኻ እቶም ህፃናት ኣብኡ ዝነበሩ፣ ወላ እቶም ስድራ ቤት "I'm proud of you" ክብሉኻ ከለዉ፣ ንከምዚ ዓይነት እስኪ one more ክኸይድ፣ ኣይፍለጥን እዩ ከዓ ኣብ ምንታይ ይበፅሕ፣ ናይ ዘለኒ ብምሉኡ ፅዒረ፣ ኣበይ ክበፅሕ ከም ዝኽእል ኢለ እዛ ስጉምቲ እዚኣ ወሲደ ኣለኹ ማለት እዩ። ዶክተር ደብረጽዮን ገብረ ሚካኤል ከሀገር እንዳይወጡ ተከለከሉ። ደብረጽዮን ወደ አየርላንድ ሄደው ጥገኝነት ለመጠየቅ ሲዘጋጁ መረጃ ደረሰኝ ያለው የፌዴራል መንግስት ከሀገር እንዳይወጡ እግድ አስተላልፎባቸዋል ተብሏል። ደብረጽዮን በህወሓት ውስጥ የተፈጠረውን ክፍፍል ተከትሎ በትግራይ ህዝብ ባለቤትነት የተመዘገበው የኤፈርት ሀብት የኦዲት ምርመራ ሲደረግበት 13 ቢሊዮን ዶላር ጉድለት መገኘቱ በመረጋገጡ ከተጠያቂነት ለመሸሽ ከኢትዮጵያ ሊኮበልሉ ነው በሚል መታገዳቸው ተሰምቷል። እዚ ዜና እዚ ከዓ ሲሉ ብጣዕሚ ዝገረመና ዜና እዩ። ሓቂ እንተኮይኑ እቲ ዝጎደለስ 13 ቢልዮን ዶላር እያ። ጠቕላሎ ክንደይ ነይሩ ማለት እዩ? ከምዚ ዝኣመሰለ ፍልይ ዝበለ ዜና ከዓ ክንርኢ ኢና ማለት እዩ። ትዛረቦ ዘላ ቃል ትፈልጦ ዲኻ? ዶላር ከዓ ትብል ዘላ። 13 ቢልዮን ዶላር ኢላትካ። ሕጂስ ክንደይ ነይሩ ማለት እዩ ጠቕላላ ማለት እዩ? ኣይ፣ ነዞም ከምዚ ዝኣመሰሉ ጋዜጠኛታት ኢና በሃልቲ፣ ስነ ምግባር ኣልቦ ጋዜጠኛታት ብኸመይ ጌርና ድና ንሕና እንታይ ዝበሃል ንገብሮም ማለት እዩ? ከምዚ ንእሽለይ ትሪክ የላ ማለት ኣብቲ ቃላቶም ሲ ንባዕሉ ሕሶት እንድሕር ኮይኑስ ከመይ ጌርና ሕጂ ንሓዋሩ ማለት እዩ ኢንቨስቲጌሽን ክንጅምር ኢና። 13 ቢልዮን ዶላር ጉድለት ተረኺቡ ኣብቲ ጠቕላላ በጀት ማለት እዩ። ጠቕላላ ናይቲ ትሕዝቶ ናይቲ ገንዘብ ክንደይ ምዃኑ ኣይተነገረን። ካብ ክንደይ ዝብል እውን ኣይፍለጥን። ሕሰብዎ፣ ኢማጂን ግበሩ፣ 13 ሚልዮን እዩ በጀታ ማለት እዩ። ናይ ትግራይ በጀት እኮ 13 ሚልዮን ብር እኮ እዩ። ቢልዮን ብር ማለት እዩ እኮ እዩ፣ ዶላር። ብዝኾነ ክንዲ ዝኣክል ገንዘብ እንተልዩ ኣከፋፍሉና ኢኹም። ሓደራ ብሰማይ ሓደራ ብመሬት ከይትገድፉና ነጊርናኩም ኣለና ኣቱም ሰባት። ክንዲ ዝኣክል ቅርሺ ተታሒዙ ሰብ ጸጊምዎ ከምዚ ተሸጊሩ ገለ ንብል ንቕልድ እኮ እየ ዘለኹ ገለ መሲልኩም ማለት እዩ። ክንዲ ዝኣክል ገንዘብ እንተዘለዋ ደኣ ክንዲ ዓይነት ስራሕቲ ክሰርሕ ዝኽእል እንዲ ነይሩ። ኤኒወይስ፣ እቲ ዘረባ ናበይ ይኸይድ ከም ዘሎ ብኣግባቡ ዘረድእ ነገር ስለ ዝኾነ ማለት እዩ። ንንቑሕ በቃ ኣምተሉ ጥራሕ እዩ እምበር ባዕሉ እዩ ዝኽተሎ። ኣነ ተረዲኡኒ እዩ ዘሎ እቲ ኮንሴፕት። ብዝኾነ ከምዚ ዓይነት ሕውስውስ ዝበለ ዜና ክዝረበኩም ከሎ ከዓ ከምዚ ሓንቲ መን ሹማ ምፅእ ኢላ ክዳና ተኸዲድና ካብ እንታይ እዩ ዝበሃላ ኣስተኻኽል ኣቢላ ዝተዛረበቶ ዘረባ ኣሚንኩም ፅባሕ መሊስኩም እንደገና ንባዕልኻትኩም ትባልዑ ከይትውዕሉ ማለት እዩ። ጥንቃቐ ምግባር የድሊ እዩ። ከምቲ ዓንተቦ ዝተባህለ ካብ መን እዩ ንምንታይ ዓይነት ዘረባታት እዚ ይዝረበ ኣሎ ገለገለ ዝብል እውን ምፍላጥ ኣድላይ እዩ ማለት እዩ። ንንቃሕ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ ኣብ መወዳእታ ብዙሕ ርእይቶታትን ሃናፂ ዝኾነ ኮሜንታትን ገዲፍኩም ንትኸዱ ሰባት ብምልእኹም ኣዝየ ኣዝየ ዘመስግን ዝለዓለ ምስጋና ኣለኒ። የቐንየለይ፣ ክብረት ይሃበለይ ክብለኩም እየ ዝደሊ ማለት እዩ። ደሓና ቀንዩታ፣ ፀፅቡቕ የስምዓና። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።